ሰላም ነበርቲ ካልጋሪ፣ ብፍላይ ከኣ ኣባላት ማሕበረሰብ ኤርትራውያን ካናዳውያን ኣብ ካልጋሪ ኢካክ። ሓበሬታ ካብ ኢካክ ሒዝናልኩም መጺና ኣለና። ናይ 2026 ምዝገባ ንስፖንሰርሺፕ ንመቕርብ ቤተሰብ ንምምጻእ ሓሳብ ዘለኩም ካብ ዕለት 20 ወርሒ 10 2025 ንኽትምዝገቡ ክፉት ከም ዝኸውን ክንሕብረኩም ንደሊ። መስርሕ ምዝገባ በዚ ኣብ ባዮ እንገድፈልኩም ሊንክ ንጡፋት ኣባላት ምዃንኩም ከተረጋግጹ፣ ክፍሊት እንተሎ ብምጽፋፍ ኣብ ዕጫ ስፖንሰርሺፕ ክትሳተፉ ንዕድም። ቅድሚ ሕጂ ኣባልነት ዘይነበረኩም ክትምዝገቡ እትደልዩ እውን ናይ ምዝገባ ንኣባልነት ሊንክ ብምርኣይ ክትምዝገቡ ይከኣል። ነቶም ኣብ ዝጥዕመኩም ቦታን ግዜን ኮንኩም ኩሉ ንምጽፋፍ እንተዘይተሳኺዑ እውን ናይ ቆጸራ ሊንክ ብምኽፋት ቆጸራ ሒዝኩም ብኣካል ናብ ቤት ጽሕፈት ኢካክ ብምምጻእ ክትምዝገቡ ትኽእሉ ኢኹም። ካብ ዝሓለፉ ዓመታት ኣቐዲሙ ንህዝቢ ክፉት ዝኸውን ዘሎ ስፖንሰርሺፕ 2026 ንምዝገባን ነቲ ሓሳብ ንምስልሳልን ንምክያድን እኹል ግዜ ንምሃብ ምዃኑ ንሕብር። ኣብ መወዳእታ ኩሉ መስርሕ ዘጻፈፈ ተሳታፊ ዝወሃቦ መረጋገጺ ኣብቲ ዕጫ ዝወድቀሉ ዕለት እትው ይኸውን። ንኹሉ ተሳታፊ ሰናይ ዕድል። ኣስመሮም በርሀ ካብ ኢካክ።